ግርማይን ሞገስን ኣብ ሓደ ሃገራት ናይ ሰብስም ጥራዩ እትዕድል ረኺብኩም ኣብ ናይ ስቶክሆልም ጎደናታት ወክት ገብሩ ተኸኢልኩም ግን ግርማይን ሞገስን ኣብ ልዕሊ ኩሎም ሰባት ተዘርግሐ መንፈስ ኮይኑ ኢኹም ትረኽብዎ። ሽወደን ናይ ምልኩዓት ሃገርያ ቀፂሉ እውን ግን ዘናጣት እዮም። ኣብ መገዲ እትርእይዎ ሰብ ኩሉ ናይ ሆሊውድ ኣክተር እዩ ዝመስለኩም። ብሎንዲ ጨጉሪ ንውሕ ዝበለ ቁመትን ስዒቡ ድማ ብስፖርት ተሃንፀ ናይ ኣካሎም ክፋል መግለፂኦም እዩ። ሽወደን ብስቕታት ተዋሓጠት ሃገርያ ብዙሕ ዕላል ኣይፈቱን ኩርዓት ክበሃሉ ይኽእሉ እዮም። ቀፂሉ እውን ባቡር ብሓንሳብ ኢሉ እውን ሓቢርና ቡን ንስተ ዝብሉ ዘይረብሑ ምኽንያታትን ኣብ ጎኖም ምስ ተቐመጠ ሰብ ዕላል ምጅማርን ዘይሕሰብ ነገር እዩ። ኣብ ባቡር ውሽጢ ምስ ሰብ ፊት ንፊት ካብ ምዕላል ነዊሕ መገዲ ጠጠው ኢሎም ተዝኸዱ እዮም ዝመርፁ። ይትረፍ እሞ ሃንደበት ምስ ዝረኸብዎ ሰብ ምስ ዝፈልጥዎ ሰብ እውን ዘይረብሕ ነገር ምዕላል ፈፂሞም ኣይፈቱን። ምስኣቶም ዘራኽብ ጉዳይ እንተለካ ብቁልጡፍ ናብቲ ዛዕባኻ ምእታው ግዲ ዝኾነካ። ምናልባሽ ስሕት ኢልካ ደይረብሕ ነገር ክተዕልሎም ተሰሚዖም ግን ብኻልእ ግዜ ገና ካብ ርሑቕ ምስ ረኣዩኻ መገዲ ክቕይሩ እውን ይኽእሉ እዮም። ደቂ ሽወደን ህድእ ዝበሉ እዮም። ናይ ሽወደን ሰዓት ቀሲሉ እዩ ዝቖፅር። ስርሖምን ህይወቶምን ምምጥጣን ኣዝዮም እዮም ዝኽእሉ። ስራሕ በዚሑኒ ኢሎም ዓራቶም ተሰኪሞም ናብ ስራሕ ቦታ ዝኸዱ ዓይነት ሰባት ኣይኮኑን። ኣብ ጎዳና እውን ሰዓት ኣኺልዎም ክጻደፉ ኣይረኣዩን። ብርግጽ ሽወደናውያን ስፖርት ይፈትዉ እዮም። ብሕብረት ዞኽዞኽ ዝብሉ ሰባት ተሪኢኹም እውን ስራሕ ረፊድዎም ዘይኮነስ ስፖርት እናሰርሑ እዩ ማለት እዩ። ብስክሌት ህይወቶም እዩ። ብናይ ኤሌክትሪክ ስኩተር እውን ሸረር ክብሉ ይኽእሉ እዮም። ልዕል ዝበለ ማኪና ከጸልሎም እዩ ዝብል ስቴሽን ዋገን እውን ንብዙሕ ሰባት ክትሕዘሎም ስለ እትኽእል ምስ ቤተሰቦም ካብ ከተማ ንምውፃእ ዝጥቀሙሉ እዩ። ልክዕ ከም ናይ ካልእ ኤውሮጳ ሃገራት ኣብ ሽወደን እውን ሕሳር ብዝኾነ ዋጋ ዘገልገለት ማኪና ክትዕድግ ፍቑድ እዩ። ናይ ተነዋልዲ መልክዕ ክዊልካ ክትተርፍ ዝገብር እዩ። ኮይኑ ግን ብቐሊሉ ዝሽወድ ኣይኮናን። ኣብ ሽወደን ናይ ጓል መልክዕ ስሒቡኒ ኢልካ ምቅጣብ ፈፂሙ ዘይሕሰብ እዩ። ምኽንያት ፈጢርካ ንምዝራብ ምፍታን ጥዕና የብሉ እንዲከብለካ ዝኽእል እዩ። ጓል ሽወደን ኣፍቃሪት እንተደሊኹም ድሌት ከም ዘለዋ ክሳብ ተርእየካ ክትፅበቅ ግዲ ዝብል ነገር እዩ። ተሸኪልካ ግን ከም ቲንደር ዓይነት ናይ መላለይ ኣፕሊኬሽን ክትጥቀም ትኽእል ኢኻ። ንሱ ተዘይተሳኺዒልኩም ድማ ናይ ሳልሳ ቤት ትምህርቲ ተመዝጊብኩም ዕድልኩም ፈትኑ። ናይ ሽወደን ኣዋልድ ናብ ሓዳር ዝሃፃ ኣይኮናን። ክሳብ 30 ሓንሳብ እውን ክሳብ 40 ዕድሜን ከይተመርዓዋ ክጸንሓ ይኽእላ እየን። ክሳብ 30 ዓመት ምስ ቤተሰበን ንኽነብራ ግን ዝፍቀድ ኣይኮነን። ደቂ ሽወደን መናእሰይ ልክዕ 18 ምስ ረገፁ ካብ ናይ ቤተሰብ ገዛ ወፂኦም ናይ ባዕሎም ኣፓርታማ ንምክራይ ግዲ ዝኾኖም። እዚ ናይ ደቂ ሽወደን ጥራይ ዘይኮነስ ብሓፈሻ ናይ ስካንዲኔቪያ ሃገራት መለለይኦም እዩ። ናይ ውልቀ ህይወቶም ይፈትዎ እዮም። ዕድል ቀኒዑካ ኣብ ሽወደን ውሽጢ ሓዳር ምስሪትካ ውላድ ክትረክብ ተኽኢልካ ግን ናይ ውላድ ፍቓድ መሊስካ ወስኽ ዘብል እዩ ነይሩ። ኣብ ሽወደን ናይ ውላድ ፍቓድ ዝወሃቦ ንኣደ ጥራይ ኣይኮነን። ኣቦ እውን ናይ ኣቦነት ፍቓድ ይወሃቦ እዩ። እሞ ደኣ ናይ 5 መዓልቲ ዕረፍቲ ጥራይ እውን ኣይኮነን። ኣደን ኣቦን ምስ ሙሉእ መሃይኦም ን480 መዓልትታት ወይ እውን ን1 ዓመት ምስ 4 ወርሒ ናይ ሓባር ናይ ውላድ ፍቓድ ይወሃቦም እዩ። ካብቲ ናይ ውላድ ፍቓድ ነንሕድሕዶም 9 መዓልትታት ወይ እውን ን3 ወርሓቲ ነቲ ግዜ ንርእሶም ጥራይ ክጥቀምሉ ዝገብር እዩ። እቲ ተረፈ ድማ ሰብኣይ ንሰበይቱ ወይ እውን ሰበይቱ ንሰብኣይ እቲ ናይ ውላድ ፍቓዶም ከም መሓላለፍዎ ይኽእሉ እዮም። ነቲ ናይ ውላድ ፍቓድ ዝጥቀምሉ መገዲ እውን እቶም ወለዲ እዮም ዝውስንዎ። ፍርቂ መዓልቲ እናሰርሑ እቲ ፍርቂ መዓልቲ ድማ ከዕርፍዎ ይኽእሉ እዮም። ተደልዮም ድማ እቲ ውላድ 8 ዓመት ክሳብ ዝገብር ቀስ እናበሉ ክጥቀምሉ ይኽእሉ እዮም። ኣብ ሽወደን መንግስቲ ንክሕግዞም ተመሪዖም ክህሉ ጥራይ ኣይፅበዮምን። ምህሮ ብናፃ እዩ። ዋላ ተሓመሙ እቲ 50 ካብ 100 ናይ ሕክምና ወፃኢ መንግስቲ ይሽፍኖ። ኣብ ስራሕ ኮይኖም እንተሓሚሞም እውን ሴክሊፍ ኣምፁ ከይተባህሉ ን14 መዓልቲ ናይ ስራሕ ፍቓድ ይወሃቦም እዩ። ሃንደበት ነቲ ስራሕ ተገዲፎሞ ካብኦም ትፅቢት ዝገበር ንመንግስቲ ምዝራብ ጥራይ ነይሩ። ካልእ ስራሕ ክሳብ ዝረኽቡ መንግስቲ ናይ ገዛ ኽራይን ናይ ኣስቤዛ ወፃእን ባዕሉ እዩ ዝኽእለሎም። እቶም 65 ካብ 100 ሽወደናውያን ኣብ ናይ ባዕሎም ገዛ እዮም ዝነብሩ። እቶም ካልኦት ተኻልዮም ዝነብሩሉ ናይ ገዛ ኽራይ ዋጋ ዝውሰነሉ ብመንግስቲ እዩ። ብርግጽ እቲ ነገር ዝሰርሕ ብምድርዳር እዩ። ናይ ገዛ ተኻሪቲ ማሕበርን መካረይትን ድርድር ገይሮም ኣብ ዓመት ሓደ ግዜ ብኻሬ ናይቲ ከባቢ ናይ ገዛ ኽራይ ዋጋ ዝውሰን እዩ ነይሩ። እቲ ቐጻሊ ናይ ዋጋ መምሕያሽ ዝግበረሉ ድሕሪ 1 ዓመት እዩ። ኣባና ናይ መንግስቲ ገዛ ከም እንብሎ ኣብ ሽወደን እውን ናይ ከተማ ቤት ምሕደራ ዘካርዮም ናይ መንግስቲ ገዛ ኣለዎም እዩ። ብተመጣጣኒ ዋጋ ንዘይጎኦም ገዛ ይቕርብሎም። ዕዳጎኦም ትሑት ንዝኾኑ ብዕድመ በዓል ጸጋ ንዝኾኑን ኢሉ እውን ንተምሃሩ መንግስቲ ናይ ክራይ ሓገዝ ይገብረሎም እዩ። ኣብ ሽወደን ብፍላይ እውን ኣብ ከተማ ገዛ ክትዕድጉ ተደሊኹም እቲ ዋጋ ክባር እዩ።
ኣብ ስቶክሆልም ኣብ ማልሞ ይኹን ጉተንበርግ ኣፓርታማ ገዛውቲ ንመንበሪ እዮም ዝሕረዩ ዋግኦም ግን ዝንካ ኣይኮነን ኣብ ስቶክሆልም ናይ ሓደ ጋሪ ገዛ ዋጋ ካብ 10,000 ክሳብ 15,000 ዶላር ክበሃል ይኽእል እዩ ናባና እንትቕየር እሞ ኣድዮም ትቑፀሮ እዩ ዘብል ውፅእ ኢሎም ኣብ ገጠር ዝኾነ ቦታታት ክዕድጉ እንተደልዮም ግን ዋግኦም ብጨረታ እዩ ዝውሰን ብረግፅ ካብ ካልእ ቦታ ዝሓሰረ እዩ ኣብ ሽወደን እቲ ናይ ኣየር ኩነታት ኣዝዩ ከቢድ እዩ መብዛሕትኡ ግዜ ዝሑል እዩ ናይ ቀትርን ሌትን ግዜ ብዘይምምጥጣኑ ከማና ንዝበሉ ካብ ኣፍሪቃ ንዝኸዱ ሰባት ድንግርግር ዘብል እዩ ኣብ ሽወደን ናብ ስራሕ እንትኸዱ ጸልማት ክኸውን ይኽእል እዩ እቲ ዘገርም ድማ ካብ ስራሖም እንትምለሱ እውን ከምቲ ዝነበሮ ጸልማት እዩ እቲ ደስ ዝብለካ ነገር መብዛሕትኡ ግዜ ከውታ ጸልማት ኣይኮነን ናይ ሽወደን ከተማታት እቲ ጽሬተን ዘቕንዕ እዩ ስቶክሆልም ነተጓዓዝካ ዋላ ተትውዕል ዘይትስልቹ ከተማ እያ እቶም ህንጻታታ ንዓይንኻ ብዝማርኽ ቀለም ዝተዓጀቡን ደስ በሃልትን እዮም ማኪና ዘይተኣትዎ ንእግረኛ ጥራይ ዝተሰርሐሎም መገዲ ንወክ ኣዝዩ ደስ ዘብል እዩ ሰፋሕቲ በረንዳ ዘለዎም ካፌታቶምን ሬስቶራንቶምን ኣዕሪፎም ውዕይ ይኹን ዝሑል ነገር ንምስታይ እቲ ልክዕ ምርጫኦም እዩ ወቅቲ ሰልቺኩም ካብ መሬት ንታሕቲ ብዘሎ ተሰርሐ ዘመናዊ ባቡር ሸናዕ ክትብሉ ትኽእሉ ኢኹም ናይ ስቶክሆልም ናይ ባቡር መስመር ብብዝሒ ካብ መሬት ንታሕቲ እዩ ተሃኒጹ ናብ ውሽጢ እንትኣትው ካብ መሬት ንታሕቲ ኣብ ካልእ ከተማ ዝኣተኻ እዩ ዝመስል እንተቲ ፅሬቱን ኣወሃህባ ግልጋሎቱን እሞ ካልእ እዩ ኣብቲ ናይ ባቡር ቦታ ብዙሕ ሰብ ልሙድ ኣይኮነን ካብ መሬት ንታሕቲ ኣብ እተሰርሑ ናይ ባቡር መጓዓዝ ትራንስፖርት ብስእሊ ታሪኾም ከዘንቱ እዮም ዝፈቱ ኣብ ካልእ ዓለም ካብ ዘለዉ ናይ ባቡር ትራንስፖርት ብሽወደን ኣዝዩ ክባር ክኸውን ይኽእል እዩ ኮይኑ ግን ናይ ወርሒ ፓኬጅ ብምዕዳግ ዝነከየ ክረኽቡ ይኽእሉ እዮም ተምሃሮ እንተኾንኩም ድማ እቲ ዋጋ ዝበለፀ እዩ ዝንከየልኩም ናይ ትራንስፖርት ኣማራፂ ብዙሕ እኳ እንተኾነ ናይ ሜትሮ ታክሲ ግን ካብቲ ካልእ ብተፈለየ ክባራት እየን ብርግፅ ካብ ካልእ ዓለም ንዝመፅእ ሰብ ኣብ ሽወደን ኩሉ ነገር ክባር ክኾን ይኽእል እዩ ንሓንቲ ፍንጃል ቡን ክሳብ $6 ክሕተቱ ይኽእሉ እዮም ኣልኮል ኣብ ሽወደን ኣዝዩ ክባር እዩ ናብ ክለብ ኣቲኻ ክትዘናጋዕ እንተደሊኻ ቅድሚ ምውፃእኻ ጅቦኻ ደጋጊምካ ክትፍትሽ እዩ ዘለካ ብጅባኹም ርግፀኛ ተዘይኮንኩም ካልእ ኣማራፂ ክነግረኩም እቲ ዓላማኹም ናይ ሽወደን ናይ ጸልማት ህይወት ንምርኣይ ክሳብ ዝኾነ ኣቐዲምኩም ካብ ግሮሰሪ ኣልኮል ዓዲግኩም ሰቲኹም ምእታው ፍቑድ እዩ ኣብ ሽወደን ኣልኮል ንምግዛእ ዕድሜኻ ካብ 21 ዓመት ንላዕሊ ክትኮኑ እዩ ዘለኩም ቀፂሉ እውን ብግዝኡ ተዘይዓዲግኩም ኣብ ቀዳመ ሰንበት እዚኣተን ግሮሰሪታት ኣልኮል ንኽሸጣ ስለ ዘይፍቀደለን ዕፅዋት እየን ካብ ኣልኮል ማይ ትመርፁ ተኾንኩም ናይ ሽወደን ማይ ኣዝዩ ጽሩይ ካብ ምዃኑ ተላዕለ ኣብ ዝኸድኩምሉ ኩሉ ኣብ መገዲ ካብ ዝረኸብኩሞ ማይ ቡምባ ምስታይ ትኽእሉ ኢኹም ሽወደናውያን ን400 ዓመታት ተመዝገበ ናይ ታሪክ ዛንታ ኣለዎም ኢሉ እውን እቲ መረዳእታ ከም ዝብሎ 97 ካብ 100 ሽወደናውያን ካብቲ ናይ ማይ ጽሬቶም ኣዝዮም ሕጉሳት እዮም ስቶክሆልም ብማይ ተኸበት እያ መብዛሕትኡ ማይ ጽሩይን ንምሕንባስ ምቹውን እዩ ኣብ ባልቲክ ገምገም ባሕሪ ትርከብ እዚኣ ስቶክሆልም ካብ ፊንላንድ ሄልሲንኪን ካብ ናይ ኤስቶንያ ታሊን ከተማታት ጎረቤት እያ መነባብሮ ኣብ ስቶክሆልም ተኾይኑ ኣብ ዕረፍቲ ሰዓት ወይ እውን ቀዳመ ሰናብቲ ብጃልባ ናብዚአን ከተማ በፂሕኻ ምምፃእ እከኣል እዩ ኣብዚ ብዛዕባ ናይ ሽወደን ሓደ መደነቕቲ ሓበሬታ ክዛረበኩም ሽወደን 220,000 ደሴት ኣለውዋ 69 ካብ 100 ናይ ሽወደን መሬት ብእፅዋት ተሸፈነ እዩ እቲ ምስጋና ነቲ ናይ እፅዋት ሽፋን ይኹነላ እሞ ካብ ዓለምና ልዑል ናይ ዝኾነ መጠን ኦክሲጅን እትረክብ ሃገር እቲ ሓንቲ እያ መብዛሕትኦም ሽወደናውያን ሃይማኖት የብሎምን ብናይ ሞራል ሕጊ እዮም ዝምርሑ ሽወደናውያን ምስ ናይ ሓበሻ ህይወት ዘዛምዶም ነገር ክዕልለኩም ሽወደናውያን ስጋ ኣዝዮም እዮም ዝፈቱ ስጋ ዓሳ ኢሉ እውን እንቋቑሖን ናይ እንስሳት ተዋፅኦ ህይወቶም እዩ ኣብ ሽወደን ስራሕ ተጀሚሮም ክበሳጨው ዝጅምሩ ኣብ ናይ መሃያ ክፍሊት ሰዓት እዩ ኣብ ሽወደን ዕድል ቀኒዑካ ዝኾነ ዓይነት ናይ ፍሪላንስ ስራሕ እንተሰሪሕኻ እቲ 50 ካብ 100 ዝወስዶ መንግስቲ እዩ ግብሪ ዝበሃል በኣቶም እቲ ዝወስድሉ መገዲ ግን ግብሪ ካብ እትብሎ ናይ ሸር ቢዝነስ እዩ ዝመስል እቲ ኣታዊ ብዛዕባዊ ቁፅሪ እቲ ዝቑረፅ ገንዘብ ክሳብ 60 ካብ 100 እውን ክዓቢ ከም ዝኽእል እዩ ዝግለጽ ሽወደናውያን ዝኽርዕሎም ንዓለም ካብ እተቆፃፀሩ ብራንድ ዝኾኑ ትካላቶም ክዛረበኩም እሞ እቲ ዑደትና ክንፍጽሞ ኣይኪያ ንሳቶም ኢኪያ ብልዎ ኣብ ዓለም እቲ ሳልሳይ ናይ ፈርኒቸር ትካል እዩ ኣብ 2023 ፈርኒቸር ብምሻጥ ጥራይ $47 ቢልዮን ኣታዊ ገይሮም እዮም እቲ መበገሲኡ ኣብ ሽወደን እዩ H&M ብኣና ዘምስጠ ክንብሎ ንኽእል ኢና ካብ ሽወደን ተላዒሉ ንዓለም ዘዕለቕለቐ ናይ ፋሽን ብራንድ እዩ ቮልቮ ማኪና ናይ ሽወደን ምዃኑ ንዓኻትኩም ንምዝራብ ተፅቢት ኣይገብርን በብመዓልቱ ደርፊ ትሰምዕሉ ስፖቲፋይ ግን ናይ ሽወደን ምዃኑ ክዛረበኩም ይፈቱ ንዘለኩም ርእቶ ኣብ ኮሜንት ግደፍለይ ሓድሽ ዝኾንኩም ሰብስክራይብ ብምግባር ናብዚ ቻናል ተፀንበሩ ክብል ፈቱ ላይክ ሸርን ብምባል ድማ ናብ ኩሉ ንኽባፃሕ ድጋፍኩም ኣይፈለየኒ